ناس أفقاد انتايو زولك نرينا صحفتوت بناي توم فلسفاتات ناي صحفتوت ويم دما ديترمينيزم زبال أب كلتا مقيلهم يتمتوو اتي قدماي ترير صحفتوت نبدو نخلينا اتي كالا أواي ويم سعب زمز دما بناتي ترقم يعني زي وقع صحفتوت ويم دما soft determinism hard determinism نتبغالو يتسوع متحساسبي أوزي كنوقع كلنا من البات تناتي تقرينيا كشجركم يخيل يزبل حسب على النمو من الوقت بعوداوي زخانة conceptual زخانة حسب كترد لي بزاقات عم كتحساس في فوتو ويم دما تقرينيا كتحقزني بقرا من قد كلاوة بمغتصال كنوري اندلي ناس افقاد الزبل كوينو نمنتا يدلينا تمو صحفتوتن ناس افقادن نمنتا يدلينا زبل كنرينا تي ناي موداتا مودما تمرتي علو الى زامنلو موداتا زغمت ورقاو صمرا يلو يلخو ورقاو صمرا فلسفنا صحفتوتن ناس افقادن رينا انت نبقى سلازي انتاي زبل ملسي او انك نركب بفلاي ناي ود سب بحري نود سب منابور نادسو ند سب هيوت بخمينا كنت قمرلو نخيل كافزيو كابتوم كلتا عينت فلسفنا زبل كنرينا زدما ورق او صمرا بمكياد زبل يخون حزي نفتي زرزر كناتي قدمنا بتزرزر كم توي حدا نجر قبل افوتو فلسفنا نمأمانو زاقم نايل عليك التشحن حمشتميتن عامات فلسفنا وتاريخ ذات على فلسفنا صحفتاتن وانا صحفتاتن وناس افقاد دك سبات كنا عالم كنا واقعنا عمود أتا كله مسارتها فلسفناوي حتتاتات صحفتوتن ناس افقادن كمون قال كابتوم هلوي سنا مقوتات مود ما أزيوم صلوا زلوان فلسفناتات كنفتش فتنا نكايدنا علامة ناي ممهرنا دوكولو ويسم نايتي حبراوي ميتنا علامات تاتالو ويلز أمن اللوم نزم صعبو يوم حدا حتى فلسفنا بمنقدي أرسطوطلياوي ورقاوي منقدي ومدما بإنجليزيا جولدن مين زبهالن بنا هيجلياوي قمر حقين انتاينت حقن انتاينت هيوتن تقعيزنا سناينت سمول هيوتن كهلونا حدا تعلما زي تميتودولوجي تأقباب بناي كامناي أرسطوطليا تواحيسة جولدن مين زبلن ناي هيجلوون امتئ بزوم أقبابات نزيوم حدا علامة سناينت سمول هيوت ويم دما من نوار كهلونا انت دمر دما نسناينت كالوت هيوتاويان علو ويلة ويم دما نزوم علامات بمقدام يخون اتنا مجمرتا تحسو نمنتا فلسفنا زبليو نمنتا فلسفنا كمناتي امنت كمناتي رديت اتمخنيات فلسفنا كمزي سلازا حتت فلسفنا ندلي مخنياتو نمنتاي فلسفنا زبل خلو مخنيات اتحادة فلسفنا صحفتوتن فلسفنا ناس افقادن انت نوقع استوسنة ناتو ابو زخانة فلسفنا نمنتاي زبل كملس علو الى سلاز حسب خيو سلازي نمنتاي فلسفنا زبل اتحادة عندي مخنيات اورا مخنيات فلسفنا انا من ايه على ما هيوت انتا ايو من باري انتا ايو نمنتا ايو كابي متئ نابي ايه كابي نابي ايه منمتيني زي ادماس كابي متئو منمتيو
መወዳእታካ ኣለዎ ዶ መጀመርታካ ኣለዎ ዶ ዝብሉን ካልኦትን ሕቶታት ዝምልሰለይ ዓውዲ ፍልስፍና ስለ ፍልስፍና ንምንታይ ዝብል ይምልሰለይ ስለዚ ስለዝኾነ ሰባት ድማ ይሓስቡ ይሓቱ ይምርምሩ ይፍትሹ ስለዝኾነ ንምንታይ ፍልስፍና ዝብል ሕቶ ይምልስ እዚ ንምንታይ ፍልስፍና ዝብል እዚ እንተ ብውሕዱ እዚ እንታይ ኢለ ናብቲ ካልኣዋይ ሓሳብ ክንሰግር ፅሕፍቶት እንታይ እዩ ወይም ድማ ፍልስፍና ፅሕፍቶት እንታይ ማለት እዩ ፊሎሶፊ ኦፍ ዲተርሚኒዝም እንታይ ማለት እዩ ቀዲመ ግን ክጠቅስ ይፈቶ እዚ ዊልያም ጄምስ ዝበሃል ፈላስፋ ዘ ዳይለማ ኦፍ ዲተርሚኒዝም ዝብል ኣብ ዝብል ድርሳኑ ዘስዕብ ገፀ ባህሪ ኣለዎ ነቲ ገፀ ባህሪ እቲ ገፀ ባህሪ ከምዚ ይብል እቲ ሓሳብ ካብ ናይ ጀምስ እየ ተዋሒሰ ነገር ግን ናብ እቲ ስም ይኹን ቶም ሓደ ሓደ ኮንቴክቹዋላይዝ ገይረዮ ኣለኹ ከምዚ ዝስዕብ ይብል ሰዓረ ይበሃል ኣብ ጎደናታት ጀርመን ናብዝን ናብትን ይጥምት ኣሎ ክልተ ተፃረርቲ ህንፃታት ተመልከተ ይብለና ኣብቲ ፈላማይ ህንፃ ናይ ፅሕፍቶት ክበብ ዝብል ፅሑፍ ይጥምት ካልኣዋይ ድማ ናይ ሊግ ናፃ ፍቃድ ዝብል ምልክት ተለጢፍዎ ኣሎ ሰዓረ ፈለማ ናብ ፅሕፍቶት ክበብ የመርሕ እንተኾነ ግና ንምንታይ ናብቲ ክበብ ክኣቱ ከም ዝደለየ ሕቶ ቀረበሉ መልሲ ሰዓረ ከምዚ ነበረ ምክንያቱ ምርጫ ስለ ዝኾነ ዝብል መልሲ ደሕደሐ ወይም ድማ ዝብል መልሲ የቕረበ ወዮ ንፅሕፍቶታውያን ወይም ድማ ንፈላስፋታት ዲተርሚኒስትስ ናይ ምርጫ ነገር ስለ ዘይወሓጠሎም ካብቲ ክበብ ከባረርዎ ተገደዱ ሰዓረ በዚኣ የብቅዕን ናብቲ ካልኣይ ፅሑፍ ዝተለጠፈ የምርሕ እዚ ማለት ናፃ ፍቃድ ሊግ ወይም ናይቲ ናይ ሊግ ናፃ ፍቃድ ናብ ዝብል ይኸይድ ካብቲ ሊግ እንተኾነ ተመሳሳሊ ሕቶ ይቐርበሉ ሓደ ክልቲኦም ናፃ ፍቃድን ፅሕፍቶትን ዘቕረብዎ መጀመርታ እንኮ ተግባር ሕቶ እዩ ሕቶ ድማ ናይ ፍልስፍና ተግባር ስለ ዝኾነ ክሕተት ወይም ድማ ብሕቶ ክጅምርዎ ግድን ይብሎም ሰዓረ ምክንያቱ ካሊእ ኣማራፂ ስለ ዘይብለ እዩ በለ ነቶም ናይ ነፃ ፍቃድ ሊግ ስእነት መማረፂ ወይም ድማ መማረፂ የብለይን ዝብል ንናፃ ፍቃደኛታት ዒቕ እዩ ዘብሎም በዚ ምክንያት ክባረር ተገደደ እዚኣ ሓዙለይ ስለዚ ሰዓረ ናብ ክበብ ፅሕፍቶትን ናብ ሊግ ናፃ ፍቃድን ከይድሎ ኣብ ፅሕፍቶት ምርጫ ስለ ዝኾነ ኢልካ እንድሕር ከይድካ ንዲተርሚኒስትስ ወይም ንፅሕፍቶታውያን ምርጫ ቦታ የብሉን ምክንያቱም ምርጫ ኩሉ ነገርን ቀዲሙ ስለ ዝውሰን ቀዲሙ ዝተዋሃበካ መሰረት ትነብር ስለ ዝተኽእል ምርጫ ቦታ ስለ ዘይብሉ ክባረር ኣገደድዎ ናፍቲ ናፃ ፍቃድ ሊግ እንትኸደ እውን ኣማራፂ የብለን ዝብል መልሲ እንትስዕብ ኣማራፂ ምርጫታት ኣለው እቶም ምርጫታት ድማ ብናፅነት እናቀደምና ክንነብረሎም ኢና እምበር ዝብል ካብ ክልቲኡ ነፃ ክባረር ተገደደ ስለዚ ሰዓር እንታይ ይግበር መዋፅኦ ሰዓር እንታይ እዩ ክንሪኦ ኢና ስለዚ ነዚ ሓሳብ እዚኣቶም መሰረት ብምግባር ኣብዚ እንታይ ይብለና ናብቲ ዝርዝር ናይ ፅሕፍቶ ክንኣቱ ከለና እስኪ ኣብዚኣ ዘለና ኩላትና ንመሃሃር ዘለና ኣሓትን ኣሕዋትን ሕልፍ ሕልፍ ኢልና ክኾን ይኽእል
ወይም ደግሞ ሳሕቲ ክኾን ይኽእል ወይም ደግሞ ኩሉ ግዜ እውን ክኾን ይኽእል ነዞም ዝስዕቡ ሕቶታት ናብ ኣእሙሮና ወይም ድማ ናብ ነብስና እናመፁ ይርቡሽና እዮም ኢለ ይኣምን። ሓደ ተግባራት ደቂ ሰባት ኮነ ሂወት ብናጽነት ዶ ይምረጹ ብናጽነት ዶ ይምረጹ ዝብል ካልኣይ ወይም ድማ ብናጽነት ድዮም ዝምረጹ ወይስ ብኮዝስ ወይም ጠንቅታት ንብሎ ብላዕለዋይ ኣካል ካብ እቲ ሰብ ወፃእ ዝኾነ ሓይሊ ወይም ድማ ብመለኮታዊ ዝብል ሕቶታት ነስዕብ ንኾን ንኽእል ነፍስና ወይም ድማ ካልኦት ኣብቲ ናይ ምድሪ ሓበሻ ንብሎ ነገር እንታይ ይበሃል ዕድለ እዩ ዝብል ክልተ ትርጉም ኣለዎ። እቲ ሓደ ዕድለ እዩ ሓደ ጽቡቕ ነገር ሰናይ ዝኾነ ነገር እንትረክብ ዕድለይ ስለ ዝኾነ ሰናይነት ወይም ጽቡቕ ነገር ረኺበ ኣለኹ። ካልኣይ ትርጉም ናይ ዕድለይ ድማ ጓሂ ተሰሚዕዎ ሰቆቃ ተሰሚዕዎ ሰቃይ ተሰሚዕዎ ዕድለ እዩ ዝብል እቲ ናተይ ነጥቢ ዕድለ እዩ ዝብል ኣሉታን ኣውንታን ትርጉም ዘለዎ እንታይ ማለት እዩ ባዕሉ ይፈልጥ ወይ ባዕለይ እፈልጥ ኸንብል ዶ ኣብ መነባብሮና ኣብ ሂወትና ንነፍስና ዝኣቶም እዞም ሕቶታት እዚኣቶም ንሓትት ርግጽ ድማ ንነብረሎም እንኽእል ሓሳባት እዩ። እንድሕር ኮይኑ ብዓይኒ ጽሑፍቶት ክንጥምት ንጀምር ብዓይኒ ጽሑፍቶት ነዞም ነፍሳዊ ዝኾነ ንነፍስና እናምጻና ንሕልናና ንእምሮና ዝነሓቶ ሕቶታት መልሲ ይረኽቡ ዶ ወይስ ተንጠልጢሎም ከምቲ ናይ ልክዕ ናይ ፍልስፍና እናተንጠልጠለ እናሓተተ ጉዕዞ ኩሉ ግዜ ንመልሲ ስለ ዝኸውን ብቻ ብዝናይ ሕዚ ዘሎ ሓሳባት ብናይ ጽሑፍቶት እንታይ ይብል ዝብል ክንጥምት ንኽእል ኢና። ጥራሕ ናይ ጽሑፍቶት ከይኾነ እውን ብዓይንና ጻፍካ እውን እንታይ ዝብል ክንረኽበሉ ንኽእል ኢና ብዓይኒ እቶም ፈላስፋታት ሓሳብ መሰረት ጽሑፍቶት ማለት ብሓፂር ቋንቋ ሀለሐ መ ዝበሃሉ ሰባት ኣለዉ። መ ብዘይካ ሐ ብዘይካ ለ ብዘይካ ህ ሂወት ኣልባ እዩ ወይም ድማ መ ዝበሃል የለን ብዘይካ ሐለሐ። ስለዚ እንታይ ማለት እዩ ሀለሐ ጠንቅታት ናይ መ እዮም። መ ክህሉ ዝኸኣለ ብምኽንያት እቶም ቅድም ኢሎም ሰብ ዘርዘሩ ነገራት እዮም። ስለዚ ንምድምዳም ዝኣክል ወይም ብሓፂር ቋንቋ ንምግላጽ ኩሉ ነገር ናይዛ ዓለም ይኹን ናይ ወዲ ሰብ እዚ ይኹን ዓለም ጠንቂ ኣለዎ ዝብል መደምደምታዊ ዝኾነ ሓሳብ ነውፀሉ ንኽእል ኢና። ብኻሊእ ኣባህላ ሓንቲ ናይ ጽሕፍቶታውያን ከም ሓደ ዓብዪ ቃል ወይም ድማ ስሩዕ ሓሳብ ዝጥቀሙሉ እንታይነት ይቐድም ንህላወ እዩ። እንታይነት ይቐድም ንህላወ ወይም ድማ ቅድመ ኩነት ንህልውነት ንክውነት ህልውነት ይቕድም ዝብል ወይም ድማ ብኻልእ ኣባህላ ኢሴንስ ይቕድም እንታይነት ዝብል ይቕድም ካብ ህላዊኣውነት ዝብል ሓሳብ ኣለዎም። እዚ እንታይ ማለት እዩ ወይም ድማ በቲ እንግሊዝኛ ኢሴንስ ፕሬሲድስ ኤግዚስተንስ ዝብልዎ እንታይነት ሰብ ዝተውሃበ ቅድሚ ብኣካል ህልውና እዩ ዝብል ሓፂር ትርጉም ኣለዎ። ንኣብነት ኣነ ካሕሱ እበሃል እንታይነት ካሕሱ ብኣካል ካሕሱ ቅድሚ ምዃነይ እንታይነት ካሕሱ ቀዲሙ ተወሲኑ ቀዲሙ ተጻሒፉ ቀዲሙ ተፈሊጡ ዝጸንሐ እዩ። ዛስዋይ ቀዲምካ ምፍላጥን ቀዲምካ ምውሳንን ማእኸል ዝገበረ ካልኩሌሽን ይሰርሕ እዩ ዝብል። ስለዚ
ሓደ ነገር ካብ ናቲንግ ዘይኮነስ ካብ ሳምቲንግ ዝመጽእ እዩ እቲ ሳምቲንግ ድማ ዝተፈላለየ ዓይነት ትርጓሜን ዝተፈላለየ ዓይነት አንድምታን ኣለዎ ንኣብነት ኢሴንስ ፕሪሲድስ ኤግዚስተንስ ክንብል ከለና ወንበር ለኣብነት ኣሎ ወንበር ኮፍ ንምባል ይጠቅም ኩሉ ግዜ ወንበር ካሊእ ጠረጴዛ ኣይኮንን ወንበር ዓራት ክኾን ኣይክእልን ወንበር ካሊእ ክኾን ኣይክእልን ሞባይል እዛ ቴሌፎን እዚኣ ንዝርርብ ይጥቀመላ ቴሌፎን ካሊእ ክትኾን ኣይትኽእልን ዝብል ሓሳብ ክልዮ ይኽእል ወይ ብካሊእ ኣባሃላ ሕዚ እዚ ኣብዚ ዘሎ ሓሳብ እንታይ ኢና ክንፅውዕ ንኽእል ተሪር ፅሕፍቶት እዮም ራዲካሊስት እዮም ወይም ድማ ሃርድ ዲተርሚኒስትስ እዮም ሃርድ ዲተርሚኒዝም ዝበሃል እዩ ካብ ኩሉ ግዜ ብዘይካ ጠንቂ ዝመፅእ ነገር የለን ሰብ ኮነ ዩኒቨርስ ወይም ኮስሞስ እንብሎ ኩሉ ጠንቂ ሰንሰለታዊ ዝኾነ ጠንቅታት ዝተመልአ ዓለም እዩ ስለዚ ዓለም ስርሒት እውን ብጠንቅታት እዩ ስለዚ እቲ ኢሴንስ ዝበሃል ግን ናይዞም ጠንቅታት ግን ሓደ ጠንቂ ኣለዎ ንኣብነት ጠንቅታት ሓለሀ እንተኾይኑ እቲ ናይ መጀመርያ ጠንቂ ወይም ከውዝ መን ይኸውን ሀ ይኸውን ኣሎ ዛስዋ እቲ ሀ መን ይኾን ሎ ሳምቲንግ ይኾን ሎ ካብ ናቲንግ ካብ ምንም ካብ ባዶ ዝመፅእ ነገር የለን ብዘይካ ሓደ እቶም ካልኦት ኣብዚ እንታይ ኢና ካልኣዋይ ዓይነት ፅሕፍቶት ዓይኒ ዘይወግእ ፅሕፍቶት ወይም ድማ ልስሉስ ዝኾነ ወይም ድማ ጨኽኒ ዘይብሉ ፅሕፍቶት እዩ ምክንያቱ ዓይኒ ህፀፅ ዓይኒ ሸኩል ንኩሉ ነገር ጠንቂ ኣለዎ ብቲ ጠንቂ ድማ ዝተወሰነ እዩ ንዕድላት በሪ ዝዓፀ እዩ ምርጫታት የብሉን ናፅነት እውን የብሉን እናበልና ክንኸደ እንተኮይና እዚ ናትና ፍልስፍናዊ ሓሳባት ልክዕ ኣብ ኢማጂነሪ ኮይኑ ቀሪ ይኽእል እዩ ነገር ግን እስኪ ንእሽተን ናይ ልስልስ ዝኾነ ፀበል ንርጨየሉ እሞ ካብቲ ተሪና ካብቲ ደረቕ ነለስልሶ ምስቲ መዓልታዊ ነፍሲ ወከፍ ወዲ ሰብ ክንውን ይኹን ሓሳቡ ይኹን ባህሪኡ ዝዛመድ ነገርና ንስራሕዮ ዝብል ሓሳብ ዘምፅዎ ኣለዉ እዚ ዓይነት ንእሽተይ መንጎኛ ዝሓዘ ዝመስል ዝኽእል ኣነ እውን ዘሐሸ ምክንያቱ ዓይኒ ዘይወግእ ኢልና ንብሎ ዝሓሸ እዩ ዝብል ሓሳብ ነዚ ሓሳብ እዚ ነዚ ፍልስፍና እዚ ዘራምዱ ወየዳኣቲ ናይ ፍልስፍና ድሕረ ባይታ ናይ ዲተርሚኒዝም ኮነ ፍሪዊል ኣብዚ ንምዝራብ ግዜ ኣይንረክብን እምበር ስለዚ ንዖም ሰላም ኣበሲሮም ንዓና እውን ሰላም ኣበሲርና ንካብ ማእኸል ዝነበረ ካልእ ቀፅሪ ከዓ ፍርሲ ሰላም ናይስ ይብዎ ማለት ስለዚ ዮሃንስ ወንጌል 15 እቲ ኣባይ ዘሎ ፍረ ዘይፈርሕ ከሎ ኣይሁዳዊ ኮይኑ እስራኤላዊ ኮይኑስ ግን ብክርስቶስ ኣሎና ዲና قلت سمع له ممر ميت جريلو ስለዚ ተም ቅድመ ናይ ድሕረ ባይታ ናይ ፅሕፍቶትን ነፃ ፍቃድን ንምዝራት እዚኣና ግን እቶም ፈላስፋታት ኣብ ዲተርሚኒዝም ወይ ኣብ ፅሕፍቶት ዘቀንቅኑ ዝፈላሰፉ ዝሓስቡ ዝመራመሩ ወይም ድማ ዝተመራመሩ ዝተፈላሰፉ ዝሓሰቡ ዝፈተሹ እንብሎም እንኽእል ካብ ጥንታውያን ግሪካውያን እንረኽቦ ንኽእል ኢና ንኣብነት መን ክንመዝስ ንኽእል ኢና ካብ ኤንሽንት ካብ ጥንታውያን ግሪክ ኣሪስቶትል ክንረኽቦ ንኽእል ኢና ካብ ቀፂሉ ድሓር ናብዚ ድማ ንበዓል ሆብስ ንበዓል ስፒኖዛ ንበዓል ዴቪድ ሂዩም ሚል ፍሮይድ ገለ ንረኽቦም ንኽእል ኢና
ኣብነታት ናይ ኣብዚ ዓውዲ ዝምደቡ ፈላስፋታት ብኡ ንብኡ ፍሮይድ ምክንያቱ ኣብ ንኣብነት ኣብ ጽሕፍቶት ብዛዕባ ባህጊ እንታይ ይብል ብዛዕባ ዕድል እንታይ ይብል ዕድል እንታይ እዩ ባህጊ እንታይ እዩ ባህግን ዕድልን ብመነጽር ጽሕፍቶት ከመይ ይጥመት ወይም ኣብዚኣ ዘለና ነፍሲ ወከፍና ባህጊ ይህልወና ዕድል እውን ዕድል ኣለኒ ዕድለ እዩ እናበልና እውን መዓልታዊ ተግባርናታት እዮም ነገር ግን ፍሮይድ ከምዚ ይብለና ባህጊ ካብ ነፃ ፍቃድ ዝቅዳሕ ዘይኮነስ ናብ ጽሕፍቶት ባህሪ ዘለዎ እዩ ይብል ስለዚ እንታይ ማለት እዩ ስለዚ እንታይ ዝብለና ኣሎ ባህግስ መሪፅና ዝንረኽቦ ኣይኮነን ወይም ደሞ ብመንገዲ ነፃ ፍቃድ ተጓሒዝና ባህጊና ክነሰምር ኣይንኽእልን እዩ ዝብለና ዘሎ ነፍሲ ወከፍ ባህጊ ነፍሲ ወከፍ ዕድል ንሓደ ሰብ ብናይ which is determined ዝኾነ ቀዲሙ ዝተወሰነ እዩ ወይም ደግሞ ብምኽንያት ጠንቅታት ሓደ ጠንቂ እናተዳራረበ ብዝመፀ ዝስላሕ እምበር ብናፃ ፍቃድ ወይም ደግሞ ናፅነት እናቀደምና ዕድላታትናን ባህርያታትናን ክውንነት እናረጋግፅሉ ኣይኮነን ይብል ስለዚ እንታይ ይብል ንፅሕፍቶት ዕድል ኮነ ባህጊ ዝበሃል ነገር የለን ኮታስ ናይ ድንቁርናና ጠንቂ እዩ ብምኽንያት ድንቁርና ብምኽንያት ስእነት ፍልጠት ዕድልን ባህግን ካልኦትን ንብል ወይም ድማ ዝብሉ ሓሳባት ይመፁ ስለዚ ኢሉዥን እዮም ቶም ነገራት እዚኣቶም እዩ ዝብል ዘሎ ንኣብነት ካልእ ተወሳኺ ስፒኖዛ ኣብ ዕድል መሰረት ዝተዛረቦ ክጠቅስ እፈቱ ዕድል ማለት ካብ ስእነት ፍልጠት ዝምንጩ ስሑት እዩ ይብል ስለዚ እዚ እንታይ ማለት እዩ ንሕና ሎሚ ኩሉ ግዜ ሓሙስ ሰዓት 8 ወይም ደግሞ ሰዓት 2 ብናይ ግእዝ ንራኸብ ሕዚ ተራኺብና ኣለና ብቻንስ ዘይኮነስ ብነፍሲ ወከፍ ብርኪ ጠንቂ ካሊእ ጠንቂ እናተዛመደ ስለ ዝመፀ እዩ ብምኽንያት ጠንቅታት ጠንቂ ግን እቲ ምኽንያት ግን ቀዲሙ ብዝተወሰነ ነገር ኣሎ ዝክንራከብ ስለዚ ብቻንስ ኣይኮነን ዝብል ሓሳባት የራሙዱ ስለዚ እቶም ሓደ ግዜ ዕድላት እንብሎም ዕድል ናይ ምርጫ ድዩ ዕድለኛ እየ ክገብረኒ ዝኽእል ዕድለኛ ኣይኮንኩን ዝብሉ ነገራት ብናይቲ ወዲ ሰብ ናፃ ፍቃድ ድዮም ዝምስረቱስ ወይስ ሳምቲንግ ቀዲሙ ብዝተወሰነ ወይም ድማ ብምኽንያት ናቹራል ሎው ዝውሰኑ ወይም ድማ ዝቕነዩ እዮም ዝብል ዝተወሰነ ዝነገረና ይመስል እቲ ካሊእ ዛዕባና ብዛዕባ ናይ ነፃ ፍቃድ ኣብ ነፃ ፍቃድ ክንርኢ ከለና እቲ ጎብለል ናይዚ ፍልስፍና ፈረንሳዊ ፈላስፋ ጆን ፖል ሳርትረ ምዃኑ ይፍለጥ ናቱ ሓንቲ ጥቕሲ ብዛዕባ እዚ ትርጉም ክበለይ ኢለ ስለ ዝኣመንኩ ከም ዝስዕብ ኣቕሪበዮ ኣለኹ እናጠቐስኩ እየ ዘለኹ man first of all exists encounters himself surges up in the world and defines himself afterwards እንታይ ንማልዩ ማለት እቲ ሓሳባዊ ነገር ተግባራትን ባህርያትን ሰባት ብላዕለዋይ ነገር ብመለኮታዊ ዘይኮነስ ንምርጫታት ሙሉእ ናፅነት ዘብስር እዩ ስለዚ ናይ ሓደ ወዲ ሰብ ናይ ሓደ ሰብ ባህርያቱ ሓዊስካ ተግባራቱ ክውነቱ
ዝውሰን ወይም ደግሞ ናተይ ተግባር እዚ ዝኾነሉ ምኽንያት ብምኽንያት ናይ ፈጣሪ ቁጥዐ እዩ ብምኽንያት እግዚአብሔር ስለ ዝሓዘነ እዩ ወይም ድማ ዕድለይ ሕማቕ ስለ ዝኾነ ዕድለይ ኮይኑ እዩ እናበልና ባዕልና ንባዕልና ንወቅስና ናይ ላዕለዋይ ኣካል ካብ ባዕልና ውፅና ንካሊእ ኣካል ክንህብ ከለና ምክንያቱም ሰልፍ እዩ ባዕልና ስልጣን ዘለና ስለ ዝኾነ ክንህቦ ብምሃብ ዝርከብ ከይኮነስ ንምርጫታት ባዕልና ብናፅነት እናቀደምና ብምርጫታትና ትኩረት ምግባር ጥራሕ እዩ ስለዚ እዚኦም ናይ ምርጫ ጉዳይ እምበር ናይ ምስ ካሊእ ላዕለዋይ ሓይሊ መለኮታዊ ነገር ወይም ድማ ፅሑፍታዊ እዩ እናበልና እንኸዶ ነገር ኣይኮነን ዝብል መልሲ ንረክበሉ እቶም ናይ ናፃ ፍቃድ ስለዚ ናፃ ፍቃድ ኣለና እንታይ ንምግባር ባህርያትና ተግባራትና ሓሳባትና ኩሎም ናይ ምውሳን ኦቶኖመስ ዝኾነ ላዕለዋይ ስልጣን ሙሉእ ስልጣን ዘለዎ እቲ ንሰብ ንሱ እዩ ስለ ዝኾነ እውን እዩ ሳርትረ እንታይ ይብል ንስኻ ጠጠወን መጀመርያ ንስኻ ህሉ ኩን ንስኻ ምስ ሃለውካ ኢኻ ነቶም ንዓኻ ድፋይን ዝገብሩኻ ንኣብነት ኣነ ካሕሱ ብባህርያተይ ብባህሪ ክንብል ከለና ካሊእ ሰብ እንታይ ይብለኒ ምስ ተወለድኩ እየ ኣነ ምስ ተፈጠርኩ እየ ካሕሱ ቀጢን ነዊሕ ፀሊም ቀይሕ ፃዕዳ ገለመለ ዝብሉ ሓሳባት እዩ እቶም ኢሴንስ ንብሎም ሕዚ እቶም ኢሴንስ ዝብሎም ምስ ተወለድና ወይም ድማ ህላዌ ምስ ኣረጋገፅኩ እዮም ዝመፁ ስለ ዝኾነ እውን ናፅነት ስለ ዘለኒ ካብታ ዝመፃ ኩላ ኤግዚስት ዝገበር ኩላ ንፊቸር ንመፃኢ ምርጫታት ባዕለይ ይመርፅ ነቲ ምርጫታት ድማ ሓላፍነት ይወስደሉ ሪስፖንሲቢሊቲ ኦብሊጌሽን ኣለኒ ይብል ነዚ ሓሳብ እዚ ወይም ድማ ፍልስፍና ዘቀንቅኑ ፈላስፋታት ንበዓል ካንት ንረክቦም ንኽእል ኢና ሳርትረ እውን ኣሎ ንበዓል ሬኔ ዴካርት ንረክቦም ንኽእል ኢና ካብ ናይ ሕዚ ኮንቴምፖራሪ ዝኾኑ ድማ ዊልያም ጀምስ ንረክብ ንኽእል ኢና አንተ ወይ ብዛዕባ ዕድል ባህጊ ብመነፅር ፅሕፍቶታውያን እንታይ ከም ዝመስል ንምጥማት ፈቲና ነርና ሕዚ ድማ ጀምስ ዊልያም ጀምስ ኣብዚ ክፀርሕ ፈቱ ጀምስ ብዛዕባ ዕድል እንታይ ይብል ጀምስ ማለት ሓደ ካብቶም ኣቀንቀንቲ ናፃ ፍቃድ እዩ ኢና ኣለና ዕድል ባዕሉ ዕድል ኣይኮነን ይብል ግና ንፖሲቢሊቲስ መንጠሪ እዩ ዕድል ባዕሉ ዕድል ኣይኮነን ነገር ግን ንፖሲቢሊቲስ እንታይ ኢና ክንብል ንኽእል ብትግርኛ ኣይፈልጥን ግን ንፖሲቢሊቲስ ንክንበፅሕ ወይም ድማ መሳለል እዩ ናብቶም ፖሲቢሊቲስ ኮይኑ ክንመርፅ ናፃ ኢና ወይም ሞራላዊ ግዴታ እዩ ይብል ስለዚ እቶም ዕድላት ክንብሎም ናብቶም ፖሲቢሊቲስ ወይም ድማ ኦፖርቹኒቲስ ናብኡ ንከብፅሕና ሓደ እዩ ክንብል ከለና እዚ ድማ ሳይኮሎጂካሊ ስነ ልቦናዊ ትርጉም ወይም ድማ ፅባቐ ዘለዎ ይመስል ይብል ስለዚ እታ ፎርሙላ እታ ቀንዲ ቀመር ናይ ናፃ ፍቃዳውያን ዘራምዱ ወይ ዘቀንቅኑ ፈላስፋታት እታ ከምቲ ኩሉ ግዜ እትፈልጥዎ ኤግዚስተንስ ፕሪሲድስ ኤሰንስ እዩ ተጋራጫዊ እዩ ናይ ምስ ናይ ፅሕፍቶት ናይ ፅሕፍቶት ፎርሙላ ወይም እታ ቀመር ኤሴንስ ወይም ኢሴንሻሊዝም ዝበሃል ፍልስፍና እውን ኢንተርቼንጅብል ይጥቀሙሉ እዮም ኤሴንስ ፕሪሲድስ ኤግዚስተንስ እዩ ናይ ፅሕፍቶታውያን ናይ ናፃ ፍቃድ ግን ኤግዚስተንስ ፕሪሲድስ ኤሴንስ ብዝብል ስለዚ ኩሉ ነገር ዝቃንይዎ ኩሉ ነገር ሓቂ ሓሰት ፅቡቅ ሕማቅ ሓጢኣት ፅቡቅ ወይም ገነት ሲኦል እናበልና ነውግዖም ወይም ንዛረቦም ኩላቶም ብመልክዕ እታ ኤግዚስተንስ ፕሪሲድስ ኤሰንስ ዝትብል ዝትቕነ እያ እዚ ማለት ፈለማ ሰብ ክህሉ ኣለዎ እዩ ፈለማ ሰብ ክህሉ ኣለዎ ከረጋግፅ ኣለዎ
እንታይነቱ ወይም ድማ እቲ ኢሴንሱ ግን ብምርጫታቱን ብናጽነቱን ይቐነ ወይም ድማ ዜማ ናይ እንታይነቱ ብምርጫታቱን ብናጽነቱን ይብሰር ይብል እዚ እቲ ናይ ናጻ ፈቃዳውያን እንብሎም ሕዚ ናጻ ፈቃዳውያን ወይም ድማ ሓደ ካብቶም ናጻ ፈቃድ ከምቲ ንፀራሕናዮ ሳርትረ እውን ኤግዚስተንሻሊዝም ዝበሃል ዓይነት ፍልስፍና ዘራምድ እዩ ኣብ ውሽጡ ናጻ ፈቃድ ኮይኑ ብዙሓት ኣለው እዮም ደቀቕትን ኣናእሽትን ሓሳባት ኣብዚ ውሽጢ ግን እቶም ዓበይቲ ቤት ትምህርቲ ናይ ሓሳባቶም እቲ ኣውራ ፍልስፍናኦም ኢና ንርኢ ዘለና ስለዚ ኣብዚ እንታይ ኢና ክንመሃር ንኽእል ወይም ድማ እንታይ ኢና ንብል ዘለና ዝብል ከም መከራኸሪ ክኾን ክእል እዩ ግን ድማ እቲ መከራኸራይነቱ ንርጡብ ድዩ ኣይኮነን ዝብል እናመርመርና ነንባዓልና ዳሕራይ ብዝተፈላለየ ሓሳባት ክምዕብል ይኸውን ይኽእል ስለዚ እንታይ ዝብል ዘለኹ ኣብዚ ልክዕ ከምቲ ብዝሓለፈ ዝዝረብ እንታይ ሓደ ነገር ብመንገዲ ጽሑፍቶት እንተከይድና እቲ ሓደ ነገር ይጎድለና ብመንገዲ ናጻ ፈቃዳውያን እንተከይድና ድማ እቲ ሓደ ይጎድለና ስለዚ ክልቲኦም ክፍተት ኣለዎም ክልቲኦም ንናይ ባዕሎም ዝኾነ ፀገም ኣለዎም ጽባቐ ኣለዎም ጽቡቕ ነገር ኣለዎም ነገር ድማ ብኡ ልክዕ ድማ ክፍተት ኣለዎም ነናይ ባዕሎም ስለዚ ክልቲኦም ሕፀ ብምክያድ ክልቲኦም ናይ ሕፀ ብምክያድ ወይም ድማ ጽቡቕ ናይ ኣርስቶትል ዝኽተሉ ሓደ ቀመር ኣሎ ጎልደን ሚን ዝብሎ ወይም ድማ ወርቃማ መንገዲ ዝብሎ ወርቃማ መንገዲ ንፈላስፋ ኣርስቶትል እንታይ ማለት እዩ ብሓንቲ ኣብነት ንምግላጽ ዝኣክል ኣመና ሕጉስ ኣይትኹን ኣመና ድማ ሕሩር ኣይትኹን እቲ ሓቂ ዘሎ ኣፍታ ማእኸል እያ ይብል ዘሎ ወርቃዊ መንገዲ ማለት እዚኣ እያ ስለዚ እንታ ትክክለኛ እንታይ እያ ዝኾነ ብዙሕ እውን ሕጉስ ኣይትኹን ብዙሕ እውን ሕሩር ወይም ድማ ሕዝን ኣይትኹን ዝብል ኣሎ ስለዚ ኣብ መንጎ ዘላ ግን እታ ትክክለኛ ንሳ እያ ስለዚ ብዚ መንገዲ እዚ ሓደ ተኸቲለ ሓደ بمنجد صحفتك كنا كل نجر ما خدتش ملايين ما خدتش ملايين شلاش بزمنجد زي كل نجر تنكتات على كل نجر قد أنا كحسو نبهرياتي قد مستوى سناي حمق سب سناي كخن سناي أور حمق ويمدما كالي نكخن أنا كيخون فتحتاتايسس تنعي كم زجبرني يزبليو سلازي إزدما ناي سب زبال تسقى كبرن يشاملو سب حدك لك كم ماشين يكونن لك برنامج كوينو بكودنا داتا زسرح يكونن سلازي خونون ناي وعلو ناس ناي وعلو زخانة حلنا زبحال ويم دما أمور زبحال sophisticated زخانة brain سلازي اللي هو نازي دما تحمقن تبقون نام ميز خيديو سلازي كل نقر سوسننا انتو خوينو أنا عيي ودي الله نابنت لابنت إرمي حواي example كوست إرمياس ناب يقرأتا ندحر أب جرمن كوين خات نبر أب جرمن نخنبر بناي وعلو مريكا زي كونس قديمو بستوسن اللو جرمن كنبر يخل سلازي عدلو أنا جرمن كنبر يخل ليو زبل أحد أبو تقرأي زلو عندما تايو أبزي كون أنا تفريدني إيو توسين اللي إيو كبل انتو خوينة زوزلو انتايو سلازي أنا سب زبحال سرح يبلين أتقبل اللهو من يتحتاتي زخون سخل
ወይም ብሃይማኖት ክኾን ይኽእል ወይም ብሳይንስ ዝኣምን ክኾን ይኽእል ወይም ድማ ብስነ ፍልቀት ዝኣምን ድማ ናይ ባዕሉ እቲ ጠንቂ ዝብሎ ተሓታታይ ክገብር ይኽእል እዩ ስለዚ ብዚ መንገዲ እዚ እንድሕር ተጓዒዝና ላይፍ ኢዝ ሚኒንግለስ ትርጉም ዓልባ ሂወት እውን ይኸውን ኣሎ ናይ ብሓቂ እውን ክውንነቱ እንትምርመር እንትፍተሽ ፅባቐ ዘለዎ ኣይመስለንን ኩሉ ነገር ቀዲሙ ዝተወሰነ ኣይስራሕ ብናፃ ፍቃድ መንገዲ እንድሕር ንጓዓዝ ድማ ዝኾነ ዝውን ናይ ባዕሉ ክፍተት ኣለዎ ናፃ ፍቃድ ኩሉ ነገር ንዓይ እንድሕር ሂበዮ ብዓይ ኣነ ባዕለይ ዘይውስኖም ዘይገርሖም ዘይቃንዮም ዘይምርምሮም ዘይፍትሾም ወይ ድማ ነገር ግን ኮይነዮ ዘለኹ ኣለዉ ብዙሓት ኣለዉ ነዚኣቶም ድማ መልሲ ዝህበኒ ብናፃ ፍቃድ ከይኾነስ ብመንገዲ ፅሕፈት ምዃኑ ይነግረካ ስለዚ ናፃ ፍቃድ ዘይምልሶም ፅሕፈት ይምልሶም ብናይ ፍልስፍና ፅሕፈት ዘይምልሶም ድማ ናፃ ፍቃድ ዝምልሶም ኣሎ ስለዚ እታ ናይ ኣርስቶትል ኣመና እውን ፅሕፈታውያን ከይኾንና ኣመና እውን ጫፍ ናይ ናፃ ፍቃድ ከይኾንና ኣብ መንጎ ዘሎ ናይ ባዕላቶም መቐረት እናወሰና ሪኮንሳይል ንገበሮም ልክዕቲ ኢማኑኤል ዓብዪ ህቡብ ፈላስፋ ናይ ጀርመን ፈላስፋ ኢማኑኤል ካንት ዝወሰዶ ካብ ቴሲስ ካብ ሓደ ነገር አንቲቴሲስ እናወሰድና መወዳእታኡ ፅመረ ነካይዶም ሕፀ ነካይደሎም ካብ ክልቲኦም ሕፀ ድማ እቲ ፅመራ እቲ ፅቡቕ ነገር ዝንረኽበሉ ካብ ክልቲኦም እዩ ዝብል ወይም ድማ ናይ ኣርስቶትል እውን ክልቲኦም ከም ሓደ ኣገባብ ንሂወትና ንመነባብሮና ሰናይነት ክህልዮ ንሰናይነት ንካልኦት እውን መስርሕ እዩ ዝብል ናይ ውልቃዊ ዝኾነ እምነት ኣለኒ እዚ ምባል እዚ እንተኢለ ኣብዚ ናይ ሕዚ ህልው ዝኾነ ሓሳብ ወይም ድማ ስነመጎት ኣሎ ብዛዕባ ኤአይ ወይም ድማ ኣርቲፊሻል ኢንቴሊጀንስ ዝብልዎ ኣርቲፊሻል ኢንቴሊጀንስ ብነፃ ፍቃድ ድዩ ወይስ ፅሕፍቶት artificial intelligence እቲ ሶፊስቲኬት ዝበሃል ሕዚ ከምቲ ኩላትና እናፈለጥናዮ እንርከብ ብዝገርም ነገር ማሽናት ናይ ወዲ ሰብ ፀጋን ክብርን ዝበሃሉ ምሕሳብ ምምርማር ኣመክንያውነት ምኽንይነት ዝበሃሉ ክምንጥል ይኽእል እዩ ወይም ደግሞ ተግባር ንሱ ክፍፅም ተኽእሎ ኣለዎ ተባሂሉ ሰነ መጎት ዝካየደሉ እዩ ስለዚ ኤአይ ብፍልስፍና ፅሕፍቶት ድዩ ዝተቐነየ ወይስ ብፍልስፍና ናፃ ፍቃድ ዝብል ከም መመያየጢ ሕቶ ይገድፎ ኣለኹ ወይም ድማ ካልኦት ሓሳባት እውን እናማዕበልና ክንኸድ ንኽእል ኢና ንሎማዓንቲ ዘቕረብክዎ ሕፅር ዝበለ ዕምቆት ኣለዎ ኢለ ኣይሓስብን ነገር ግን ከም ሓደ መበገሲ ስለ ዝኾነ ምክንያቱ እቲ ቤት ትምህርቲ ፅሕፈትን ናፃ ፍቃድን ብጣዕሚ ሰፊሕ እሞ ድማ ተግባራዊ ዝኾነ ብገቢር ዝምንዘር ዓይነት ፍልስፍና ስለ ዝኾነ ክንውድእ ኣይኮንን ንሕድሕድ ፈላስፋታት ናይ ባዕሎም ዝኾነ ፍልስፍና ኣለዎም ንሕድሕዶም ምርኣይ ይከኣል ይኸውን ነገር ግን ከም ሓደ ናይ ፍልስፍና ኣፍቀርቲ ናይ ፍልስፍና ፈተውቲ እዚ ሓሳብ እዚ እኹል ብዝብል እየ ብዙሕ ግዜ ወሲደ ኣይተዘጋጀኹሉን ነገር ግን ስለ ዝሰማዕኹምኒ ብጣዕሚ ከመስግን እፈቱ የቐኒየለይ ቴንኪዩ ወንበሬ ኣብኡ ከለካ ድገመን ተን ሕቶታት እታ ናይ መወዳእታ ዝሓተትከን artificial intelligence ወይም ድማ ኤአይ ዝበሃል ከምቲ ናርኣናዮ ዝፀናሕና ብዛዕባ ፍልስፍና ፅሕፍቶትን እንታይነት ፅሕፍቶትን እንታይነት ናፃ ፍቃድን ዝተወሰነ ሒዝና ኢና ዝብል እምነት ኣለኒ
بزي من قد دما artificial intelligence نايزي هلوي زخانة لومي آوي زخانة سنة موغت مخناتو AIC عب صحفتاتنا الناس أفقادن دي زبل عوي مزاراربي نايزي حزي إيو تعمي مزاراربي زخانة سلازي artificial intelligence بصحفتات دينا بمنقد صحفتات ديو تساريحو artificial intelligence determined بزخانة نجار ديو زسرح زلو ويس ناس أفقاد اللو حماقن صبقن زفليلو ناس أفقاد ديو ويس بقدمو سوات تساريحهم بتسوهو بروجرام بتسوهو كود يوز سرح ندحر كوين خير نمنتاي نذهب كايو كله ملسيهب ويم دما وسانة يوسندو artificial intelligence وسانة زوسن انت خوينو كما ايو decision حزين ناس أفقاد انت ندحر كيدنا وسانة لنا وين دما حلافنت يوسد AI ندحر تبلاشيو وين دما حلافنت زوسد وين اتي زفتر السبيو ويتي AI بعلو ايو ويم دما أيكونن زبليو سلازي بحاصيرو artificial intelligence بمنصر فلسفنا صحفتوتن ناس أفقادن كمي نتموتو زبليا يا كلير ممري بتعمي طبق هاتمرتي نيرو عمق بزبالة استمورات بنا أمزيخا ميتافيزيكاو زخونة زعباي خانيرو فريويل حدا خابتي عبي ديبارتمنت ناي فيلسوفيو ብዙሓት ፈላስፋታት ክሳብ ሕጂ ከካትዖም ዝፀንሐ ስነ ሓሳብ እዩ ብኸፊል እውን እቲ ፍልስፍና ዘፅንዐ ሰብ ጥራይ ዘይኮነ ወይ ድማ እቲ ፍልስፍና ዝግደስ ሰብ ጥራይ ዘይኮነስ ኣብ መላእ ሕብረተሰብ ዘሎ እዩ ወላቲ ዘይተማሃረ ሕብረተሰብ ወላቲ ኣብ ምድረ በዳ ዝነብር ሲ ዝሕቶታት መዓልታዊ ዘልዕሎ ማለት እዩ ማለት እዩ ከምዚ ጌርካ ብዕሙቕ ዝበለ ክትሪድኦን ክተፅንዖን ከለካ ኣዝዩ ደስ ዘብል ናይ በዓል ቶማስ ሆብስ ናይ በዓል ኢማኑኤል ካንት ናይ ዲያሌክቲካል ናይ ሄግል ተጠቂሙ ኣብ ኤፒስቴሞሎጂ ዝሃቦ ጌርካ ተረዳእና ፀኒሕካ ናይ ብዙሓት ናይ በዓል ኤግዚስተንሻሊዝም ተምፅኦም ፀኒሕካ ብእንታይነትን ከምኡ ከዓ ብስነ ህላዋውነትን ጌርካ ክተስተምረና ፀኒሕካ ብጣዕሚ ደስ ዘብል ቴንኪዩ ክንብል ንፈቱ ካልእ መዓልትኻ ብዝያዳ ካልእ ካልእ ትሕዝቶ መፃና ተስፋ ንገብር ኦኬ ቅድሚ ናብኣ ምእታውና እሞ ብዛዕባ እዚ ሓንቲ ሕቶ ክሓተካ ምደለኹ ነይረ ቅድሚዛ ሂብካያ ዘለካ ሕቶ ማለት እዩ ንስኻ ፍሪ ዊል ኣለና ኢልካ ዶ ተኣምን ምናልባት ብዙሕ እምነታት እንዳክተምፃና ፀኒሕካ እቲ ከም መምህርካ ሕሱኸ ፍሪ ዊል ኣለና ቢልካ ዶ ተኣምን ወላስ ኣብቲ ዲተርሚኒዝም ካ ተኣምን يغني أنا كمتي عب مدمدمتاوي حسب نمبره زفتنكو كاب فري ويل زوستوم نغرات አለው فري ويل ወይም ኣብ ነፃ ፍቃድ እየ ዝምደብ ዝብል እውን የብለይን ኣብ ፅሕፍቶት እውን ዝምደብ ኣይኮንኩን ሕዚ ግን ንምደባ ዝኣክል እንተኮይኑ ሶፍት ዲተርሚኒዝም ክኸውን ይኽእል እየ ምክንያቱ ሶፍት ዲተርሚኒዝም ነቶም ሃርድ ዲተርሚኒዝም እውን ይወቅሶም እዩ ንፍሪ ዊል እውን ይወቅስ እዩ ስለዚ ግን ካብ ክልቲኦም ወይም ናይ ባዕለይ ዘይፈለጥኽዎ ክህሊ ይኽእል እዩ ነዚ ቲዮሪ እዚ ሕዚ ንኣብነት ከምቲ ኢማኑኤል ካንት ራሽናሊዝምን ኤምፕሪሲዝምን ዘሳነዮም ወይም እንታይ እዩ ዝበሃል ዘሎ ጀርመን ናይ ጀርመን ንፈረንሳይን ንእንግሊዝን ኣሳንይዎም ዝብል ብፍልስፍናዊ ማለት እዩ ምክንያቱ ራሽናሊዝም ዝበሃል ናይ ስነ ፍልጠት ዘፅንዕ መብዛሕትኦም ዳርጋ ማለት ይከኣል ፈረንሳውያን እዮም ኤምፕሪሲስትስ ተመኩርዓውነት ፍልጠት ብተመኩርዓዊ እዩ ዝርከብ ዝብሉ ድማ እንግሊዛውያን እዮም መብዛሕትኦም ማለት ይከኣል ስለዚ ክልቲኦም ዓዲ
ኖ ጀርመን ይመጽእ ጀርመን ማለት ኢማኑኤል ካንት ማለት ናዩ ኢማኑኤል ካንት ይብል ኖ ፍልጠት ክርከብ ዝኸውን ወይም ደግሞ ፍልጠት ማለት ብምክንያታውነት ወይም ብርትዓውነት እንትድመር ተመኩሮአውነት እዩ ስለዚ ክልቶም ፈረንሳይን እንግሊዛውያን ዘሎ ፈላሰፋታት ናብ ሓደ ምፅኡ እቲ ትክክለኛ መንገዲ እዚ እዩ ዝብል ሪኮንሳይል ገይሮም ስምረት ፈጢሩሎም ሓድነት ፈጢሩሎም ስለዚ ከምናተይ ድማ ኣብ ሓደ ታ ጫፍ እንድሕር ረጊፀ እውን እቲ ሓደ ይጎሎ እቲ ሓደ ክኾን ከለኹ እውን እቲ ይጎለኒ ስለዚ ኣነ ከም ካሕሱ ፍሪዊል ኣለና እዩ እዋ ኣለና እሞኸ ኩሉ እንታይነት ካሕሱ ክውነት ካሕሱ ብፍሪዊል ዶ ይገልጾ ኣይኮነን ንኣብነት ካሕሱ ጾታ ተባዕታይ ኮይነ ብነፃ ፍቃድ ከመይ ገይረ መልሲ ክረክበሉ እዚኣ መልሲ እዚኣ ተባዕታይ ምዃነት ጾታ ናብ ፅሕፈቶት ይወስደኒ ስለዚ ብዚ ምክንያት ድማ ካብ ፅሕፈት ዝወስዶ ፍልስፍና ኣሎ ፅሕፈቶት ድማ ዝጎድሎ ጎደሎ ኣለዎ ንኣብነት ግኡዝ ይገብረካ ንወዲ ሰብሲ ናብ ግኡዝ ይቀይሮ ብመንገዲ ፅሕፈት ከየ ልክዕ ከምታ ሞባይል ይገብረኒ ኣነ ከፊተ ያለሁ ዳታ ከፊተ ነውግዕ ኣለና ስለዚ ኣነ እየ እንትና ዝገብራ ዘለኹ ስለዚስ ወዲ ሰብስ ናብ ግኡዝ ይቅየር ኣሎ ነዚ ድማ ካብቲ መፈጥር ወዲ ሰብ ወይም ፀጋ ኣዝዩ ዝረሓቐ ብኣዝዩ ኪሎሜትር ዝረሓቐ እዩ ዝብል እምነት ኣለኒ ስለዚ እወ ኣለና ናሳ ፍቃድ እወ ኣለና ዝተወሰደ ድማ ፅሕፈቶት ስለዚ ነዚኦም ወርቃዊ ፅመራ ዝብል ሓሳብ ሂበዮም ኣለኹ ወርቃዊ ፅመራ ወይም ድማ ጎልደን ሲንቴሲስ ካብ ካንት የተዋሒሰያ ጎልደን ድማ ካብ ኣሪስቶትል እየ ስለዚ ካብ ናይ ነዚ ዝበልኩሉ ምክንያት ሓደ ብዝሓለፈ ኣብ ሓደ ግዜ እውን ንምብራህ ፈቲነ ነይረ ወይ ንምውጋዕ ብዛዕባ ናይ ማካንታይር ዝበሃል ኣሜሪካዊ ፈላስፋ ኣፍተር ቨርቹ ኣብ ዝብል ድርሳኑ ብጣዕሚ ዝገርም ቀልበይ እውን ዝወሰደለይ ንሱ እዩ ኣንቱም ናፃ ፍቃድ ትብሉ ወይም ፍሪ ዊል ኣለና ጥራሕ ትብሉ ዝተወሰነና ነገር የለን ፀና ዝበሃል ባዶ እኩብ እዩ እትብሉ ዝብል ሓሳብ ሒዙ ወይም ድማ ብናይ ፅሕፍቶት ክልቲኦም ስነ መጎት ተጓዒዙ ናብ ዓሚቑ ዝኾነ ምርምር ያካይዱ እቲ ዕምቆት ዘለዎ ምርምር ድማ ከይዱ ናይቲ ኣብ ኣውሮፓ ምዕራባውያን እንብሎ ብሓፈሻ መፀዋዕታ እንታይነት ዘ ሚኒንግ ኦፍ ላይፍ ዝብል ትርጉም ሂወት ትርጉም መነባብሮ ትርጉም ሰብ እንታይ እዩ ዝብል ብፍላይ ብኤግዚስተንሻሊዝም ፍልስፍና ዝዓብለለ ወይም ነጊሱ ዘሎ እቲ ፍልስፍና ኤግዚስተንሻሊዝም እዩ ወይም ድማ ብሓፈሻዊ መፀዋዕታው ብፍሪ ዊል እዩ ወዲ ሰብ ንገዛ ርእሱ ጎይታ እዩ ጊላ ዝገብሮ ነገር የልቦን ጎይታን ጊላን ክኸውን ዝኽእል ናይ ባዕሉ ምርጫ እዩ ንምርጫታቱ ድማ ናፅነት ኣለዎ ንክመርፅ ኣብዚ ጉዳይ ወዮ እቲ ናይ ናትና መናወሮ ያው ንሃይማኖት ዘለና ቦታ ንእሽተን ዝበለ እዩ ጥበቅ ዝበለ እዩ ኣብቲ ሃይማኖት እውን ንምዝርዛር እንተይና ክልቲኡ ኢኻ ትረኽቦ ሕዚ ነፃ ፍቃድ እውን ትረኽበሉ ኣብቲ ሃይማኖት ብዙሕ ክዛረብ ኣይደልን ኣፍልጦ የብልን ናይ ሃይማኖት ነገር ግን እታ ኣብ ኣእሙሮይ ዘላ ንምዝራብ ዝኣክል ብዓይኒ ፍሪ ዊል እውን እዩ ኣብ ሃይማኖት ንኣብነት ሓንቲ ግእዝ ኣላ እንታይ ይብል ኣበይ ሎ እቲ መፅሓፍ ዝብል ካባኻቱም ትሕግዝኒ ይደሊ ኣበይ ከም ዘላ ነገር ግን እታ ቃል ግን ኢንተረስቲንግ ቃል ስለዝኾነ ክወስደላ ነፃ ምርጫ ነፃ ፍቃድ ዝትእውጀለ ኣዋጅ ስለዝኾነት ኣቅረብኩ ለከ ማየ ወእሳተ ዲኢደከ ሃበ ዘፈቀድከ ዝብል ግእዛዊ ፅሑፍ ንረክብ እዚ እንታይ ማለት እዩ ማይን ሓውን ኣቅሪበልካ ወይም ኣቅሪበልኪ ኣለኩ
ኢድኪ ናብ ዝፈትውያ ኣእትዊ እዩ እዚ ማለት እንታይ እዩ ናፃ ፍቃድ ኣለና ማለት እዩ ምርጫ ኣለና ማለት እዩ ስለዚ ብነፅነት ሓዲኡ እንትን ክብል ብዘይገድስ እቲ ኢምፕሊኬሽን ስለዚ እንታይ ይብል ነፃ ፍቃድ ኣለዎ ግን ድማ እዚ ከይትብል ድማ መብዛሕትኦም ኣብ ሃይማኖታዊ በተለይ ኣብ ቡድሂዝም ኣብ ክርስቲያኒቲ ኣብ እስላም እንረኽቦም መብዛሕትኦም ስቶሪ ኣለዉ ስቶሪ ቴለር መብዛሕትኡ እቲ ሃይማኖት እዚ እንታይ እዮም ፅሑፍቶታውያን ዲተርሚኒስት እዮም ንኣብነት ኣብቲ ናይ ኢየሱስ ክርስቶስ እንተኸይና ከምዚ ክኸውን እዩ ከምዚ ክስቀል እዩ ከምዚ ክግበር እዩ ዝብል በቲ ናይ ሃይማኖታዊ ቋንቋ ነቢያት እንብሎም እዚ ነቢያት ማለት ንቐፃላይ እናተነበዩ እሞኸ ዲተርማይንድ ዝኾነ ነገር ስለዚ መብዛሕትኦም ፅሑፋት መብዛሕትኦም ንመምሃሪ ንጥቀመሎም ዝጥቀመሎም እቶም ናይ ሃይማኖት ኣቦታት ይኹን ሰዓብቲ ኣብ ብመንገዲ ፅሕፍቶት እዩ ስለዚ ኣብ ሃይማኖት ይኹን ኣብ ፖለቲካ ይኹን ኣብ ሂወትና ይኹን ኣብ መነባብሮና ይኹን ኣብ ክውነትና ይኹን ኣብ ክልቲአን ጫፍ እንድሕር ረጊፅና ከም ገመድ ክንውጠር ስለ ንኽእል ድማ ኣብቲ ማእኸል እዩ ዘሎ ትክክለኛ መንገዲ እቲ ወርቃማ ጠጠው እንብለሉ ኣብቲ መንገዲ እዩ ዘሎ ስለዚ ካብ ክልቲኦም እናመርመርና ብምፍታሽ ምክንያቱ ፍልስፍና ክብል ከሎ ንሂወት ከመይ ፅባቐ ይኸውን ፖለቲካ ድማ ከመይ ፅባቐ ዝስራሕ ኩሉ ነገር ንረብሓ ወዲ ሰብ እዩ ስለዚ ንረብሓና ድማ በቶም ፍልስፍና እንታይ እዮም ዝብል ወሲድና እዛ ዝለሉ ግን እንታይ እዩ እቲ ምኽንዩነት ይቀድም ኣለዎ እቲ ምኽንዩነትና እቲ ክውንነት እናፈተሽና ክነምፅኦ ንኽእል ኢና ስለዚ ብውልቀይ ልክዕ ካብ ፍሪዊ ዝወስዶ ፅቡቅ ሓሳባት ኣለዉ ዝድንግግዎ ኣዋጃት ኣለዎ እቲ ኣዋጅ ንሱ ይቐበሎ የትግብሮ ይነብረሉ እውን ካብ ፅሕፍቶታውያን ድማ ዝወስደሎም ነገር ኣለዉ ነገር ግን ወዮ ኣብ ቋንቋ ሎጂክ ኣብ ፍልስፍና ሕጊ ኣለና almost all valid ab snamogotna almost all valid almost all invalid almost all strong almost all weak እናበልና ክነውግዕ ኣይንኽእልን ወይ invalid ወይ invalid strong weak እናበልና ኢና argumentna ወይ snamogotna deductive እንድሕር ኮይኑ ከምኡ ንብል inductive ተኮይኑ ድማ strong weak ኢና ክንኸድን በር ዝብል ሕጊ ስለ ዘለና እምበር ብፐርሰንት ወይም ደግሞ almost all ዝብል ሕጊ ተዝህልናና ንሱ ጥሒስና እውን ንዛረብ እንተይና almost all free will ማለት ይከኣል ብቁፅሪ ድሕር ከይናዮ ነፃ ምርጫ እዩ ነፃ ምርጫ ስለ ዝተዋሃበኒ መሪፀ ይኸው እቲ ምርጫ ድማ ብዛዕባ ፅሕፍቶትን ነፃ ፍቃድን ሎማዓንቲ ክንዘራረብ ብናፅነተይ ተረኺበ ኣለኹ ንስኻትኩም ድማ ብናባዕልኩም ምርጫ እዩ ስለዚ መብዛሕትኡ ተግባራትና ይኹን ባህርያትና ይኹን ብናይ መንገዲ ፍሪ ዊል ዝዓብለለ ማርክ ኣለዎ ነጥብ ኣለኒ ስለ ዝኾነ ብኡ እየ ዝምልከቶ የቐኒየለይ ኤርሚ ንሕተኻ ክሊር መምረይ ብጣዕሚ ደስ ዘብል ዕሙቕ ብዝበለ ትንታነ መሊስካ ሚቃ ምሂርካና ኦኬ ያ ፅቡቅ ናተይ እውን ከምኡ ዓይነት ረዲኢት እዩ ዘለኒ እቲ ኤግዚስተንስ ናትና ወይ ድማ እቲ ቢን ተባሂሉ ዝፅዋዕ ያ ኣብኡ ፍሪ ዊል የብልናን ምክንያቱ ድሌትና ኣይተወለድናን ብሌትና ኣይመፃናን ኣብቲ እንታይነት ግን ወይ ኣብቲ ሕመረት ዝበሃል ኣብኡ ናፃ ምርጫ ኣለና ንገዛእ ርእስናሲ እንታይ ዓይነት ክንከውን መብዛሕትኦም ወላዞም ናይ ስነ ልቦና ከም ዝብልዎ ንሕናሲ ውፅኢታት ተሓሳስባና ኢና ይብሉ ንኣብነት ልክዕ ኢኻ ውፅኢታት ተሓሳስባና ኢና እቲ ንሕና ንሓስቦ ኢና ንኸውን እቲ ንሕና ብገዛእ ፍቓድና ንገብሮ ንሱ ኢና ንኸውን ያ ብጣዕሚ ንፁር እሽምባር ኣሕዋት እቲ እታን ሕቶ ሪኢኹማ እንተኾንኩም ብዛዕባ እዚ ኤኣይ ወይ ድማ እዚ ኣርቲፊሻል ኢንቴሊጀንስ ኣብዚ ዘመንና ዓብሊሉ ዘሎ
ካብኡ ናፃ ምርጫስ ኣለና ዶ ዝብል ሕቶ እዮ ንኽድ ወይ ከዓ እንታይ ሓሳብ ኣለኩም ካልእ ተወሳኺ ሕቶ እንተረኣዲኩም እውን ክትሓቱ ትኽእሉ ኢኹም ማለት እዩ ኣለና ዲና ኣለና ኣብርየ ድሃይ ደኣጥሺኻ ጠባይ ገይርየ ዘሎ ክነግረካ ኣይክእልኒን ገሪምን እንዴ ቁሪ ጅምር ስለ ዘሎ ዲ ዋላ እንታይ የርዳእንን ጠባይ በቃ ኣታ ወዲ ደርብ ገርመካይ ዋዊታ ጠባይ ዳዋላ ኣይመርከብ ክንን ሎም ይሽየጥ ነር ተዝኸውን ናብ ዕዳጋ ውሪደ መዓት ሚልዮናት ምእትኽሉ ነይረ ኣብዛ ናይ መምህር ካሓሱ መጀመርታ ቴንኪዩ እሞ ኣዝዩ ደስ ኢልኒ ዝተፈላለየ ኩርናዕ ጠሚትካ ክትምህረና ስለ ዘምፀኻ ቁሩብ ፓወርፖይንት ተተዳሎ ኸማን ማራ ደስ መበለና ነይሩ ግን ዋላ በቲ ክትምህሮ ፀንሓ ጥራይ እኹን ነይሩ ብጣዕሚ ደስ ዘብል ፅቡቕ እቲ ሃርድ ዋላ እቲ ሶፍት ክልቲኣቶም ፅቡቅ ጌርካ ተንኪፍካዮም ናይ ዲተርሚኒዝም ኣነ እኮ ኣብ ዲተርሚኒስት የመስለኒ ዝበዝሐ ክፋለይ ኣብዚኣ መወዳእታ ዘምፀኻዮ ሕቶ ግን ክልቲኡ ኮይኑ ይስማዓኒ ኣብ እንኳ ዋላ ኣብ ዲተርሚኒስት ሞር ዋላ ዝፀቅጥ ይኹን ግን እንኳ እውነት ኣይኣምኒ ሓደ ነገር ሲ ብእንኮ ብሓደ ነገር ጥራይ ዝቆመ ዝብል እሙንታ የብለይን እቲ ሓደ ምስቲ ሓደ ተዋሳሲቡ ናይ ምኻድ ቃና ዘሎ ኮይኑ ይስማዓኒ ሕጂ ኣብ ናይ ኤኣይ ምዛ ዘምፀኻያ ሕቶ እንተዳ ሪኢኻ ግን ኤኣይ ኮ ዊች ሚንስ ዲተርሚኒስት ምዃኑ ኤኣይ ኮ ኦብቪየስሊ ኤኣይ ኮ ዘብለካ ዘረዳእካ ነገር በርከሲ መጀመርታ ኤኣይ ከመይ እዩ እሞ ተኣኪቡ ዘሎ ካበይ ዘምፀቱ ዳታ እሞ ንርአ ኤኣይ ቅመራ ይኮ ዝስርሑ ካልእ የብሉን እኮ ይቕምር ጥራይ እኮ እቲ ንሕና ንሓደ ነገር ቀሚርና መልሲ ክንህበሉ ዝግባአና ንዓና ዓመታት ምናልባት እውን ኣዋርሕ ወይ ዓመታት ክወስደልና ዝግብኦ ሲ ኣብ ውሽጢ ሚሊ ሰከንድ ቀሚር እኮ ዝህበካ ኤኣይ ናይ ኤኣይ ስራሕ እኮ ቅመራ ሓቂ ኣይኮነን ድዩ ዝኾነ ነገር ትሓቶ ከለኻስ ነቲ ዝሓተትካዮ ምስቲ ከዚንዎ ዝፀንሕ ካብቲ ከዚንዎ ዝፀንሐ ኣቐዲሙ ዝተዋህቦ ሓበሬታ ካብኡ ውፅኢ እኮ ዝቕልበካ ኦሬዲስ ዲተርማይንድ ኮይኑ እዩ ናይ ኤኣይ ከም ክሳይ ክመፅእ ዝኽእል ኣይኮነን ግን ከም ሕቶ ክመፅእ ዝኽእል ግን እንታይ እዩ ኤኣይ ዲተርማይንድ ዋላ ይኹን እምበር ክመሃር ክምዕብል ብገዛእ ነብሱ ስለ ዝኽእል እዩ ሕጂ ኣይ ቲንክ ብኸም ዓይነት ስለ ዝጠመትከያኻ መስለን ንስኻ እውን ኣምፂኻዮ ዘለኻ እምበር ንኤኣይ ኣሰራርሑኡ ርዱእ እዩ መስለን ምክንያቱ ዋላ ሰርች ኤንጂን ናይ ዝኾነ ሰርች ኤንጂን ሲ ዋላ ናይ ጉግል ሰርች ኤንጂን ኤርትሪያ ኢለ እንድሕር ሰርች ገይረ ሲ ካበይ እዩ ዘምፃለይ እንተደኣ ኢልና ሲ ባዕሉ ይኮነን መርሚሩ ሓሲቡ ኣውሪዱ ኣደይቡ ይኮነን ዘምፃለይ ልክዕ ከምዚ ናይ ሓደ ተመራማሪ ናይ ታሪክ ፈትሹ ፅሒፉ ሰኒዱ ገለ ከምፅእ ላዕሊ ንታሕትን ዝብል ሲ ከምኡ ይኮነን ሰርች ኤንጂን ናይ ዝኾነ ይኹን ማሽን ታዳ ሓበሬታ ቀዲሙ ይኽዘን እሞኒ ሽዑ ካብቲ ተኸዚንዎ ዘሎ ሓበሬታ ዝኾነ ነገር ንስኻ እንድሕር ፅሒፍካ ኸ ቀልጢፉ ይምፃልካ ሶ ሕጂ ሰርች ኤንጂን ናይ ጉግል ተሪኢኻ ሲ ኣቐዲሙ ብዛዕባ ኤርትራ ድዩ ዋላ ብዛዕባ ዝኾነ ነገር ዝተኸዘነ ሓበሬታ ኣለሞ ካብቲ ኸዚንዎ ዘሎ ሕጂ ምስ ሓተትካዮ ኣውፂ ይበካ ልክዕ ከምዚ ኤስኪኤል ማለት እዩ ኮዲንግ ክትገብር ከለኻ ማለት እዩ ሕጂ ናይ ኤኣይ ከዓ ለጋዕ ተመሳሳሊ እዩ ሓበሬታ ዝቕልብዎ ኣካላት ኣለዉ ሓበሬታ ዝህብዎ ኣካላት ኣለዉ ካብቲ ከዚንዎ ዘሎ ሓበሬታ ከዓ ንስኻ ክትሓቶ ከለኻ ዲ ዋላ ክትውከሶ ከለኻ ዲ ካብኡ ኣውፂኡ ይህበካ እዩ ኣብ ገለገለ ተሪኢኹሞ ናይ ኤኣይ ኮ ኣይፈልጦን እየ ብዛዕባ እዚ ርግፅ ዝኾነ ሓበሬታ ይብለይን ክብለካ እዩ ወይ ኣብ ገለገለስ ጭቡጥ ብጭቡጥ ብዛዕባ እዚ መልሲ ክምልስ ኣይክእልኒ የብሊ ዋላ ኣሌክሳ እንድሕር ሪኢኻያ ሲ ኣሌክሳ ትጥቀሙ ዲኹም ኣሌክሳ እንድሕር ሪኢሞስ ብዛዕባ እዚ ሓሳብ ክህብ ኣይክእልኒ ይብል እያ ዋላ እዚ ዚሪ ምሽ ኣለካ ናይ ኣይፎን ትጥቀሙ ገለ ዚሪ ካብዚ ናብዚ ቦታ እዚ ንክኸይድ እንታይ ክገብር ኣለኒ ገለ ተልካ ሲ እዚ ቦታ ብንፁር ኣበይ ምዃኑ ኣይፈልጠን እየ ኢላስ ኣይትምልሰልካን እያ ዘይፈልጥዎ ነገራት ስለ ዝኾነ እቲ ቦታ ኣይተዋሃቦም ንኣብነት ሕጂ ኣብ ጀርመን እንድሕር ሪኢኹም ሲ ኣብ ጂፒኤስ ወይ ኣብ ጉግል ማፕስ ኩሉ ቦታታት ክመፀልካ ይኽእል እዩ ኣብ ኤርትራ ዘሎ ቦታታት እንድሕር ሂብካዮ ግን ኣይመፀልካን እዩ ምክንያቱ ኣይተመዝገበን ዘሎ which means እቲ ዲተርማይንድ ምዃኑ ሲ ኦልሬዲ
ردء نجاريو ناي اي اي ግን ኣበይ ዝመፅእ እቲ ነጥቢ ተተኣልኩምኒ ግን ሓራይ ሓበሬታት ትህቦ ምሽኒ ኤኣይ እንደን ንሱ ከዓ በቲ ስኻ ዝቐለብካዮ ሓበሬታ ገይሩሲ እንደገና ንነብሱ ባዕሉ ክምህራ ይኽእል ምዃኑ እዩ ሕጂ እሱ ኢኻ እቲ ሓደገኛ ዝገብሮ ምክንያቱ ክሳብ ክንደይ ደረጃ ባዕሉ ንባዕሉ ተማሂሩ ኣበይ ደረጃ በፂሕሎስ ክትፈልጦ ይትኽእል ኒኻ ውሽጢ ባዕሉ እናማዕበለ ወይ ባዕሉ ንባዕሉ እንዳተምሃረ ስለ ዝኸይድ ሕጂ ብከምኡ ፍሪ ዊል ዘለዎ ከምዘይ ምዃኑ ኤኣይ ርዱእ ነገር እዩ ኣብ ሰባት መፅየ ኣነ ክሪኦ ከለኹ ግን ብገለ ምክንያት ዝበዝሕ ሚእታውትና ነገራት ካብ ናትና ቁፅፅር ወፃኢ ምዃኖም ርዱእ ነገር እዩ ፈጣሪ ዲ ዝቆፃፀሮ ዋላ ካልእ ሓይሊ ዲ ዘሎ ኣይደነው ግን ኣብ ትሕቲ ቁፅፅር ደቂ ሰባት ከምዘይ ምዃኖም ሙሉኣት ነገር ዝበዝሑ ነገራት ርዱእ ነገር እዩ ካብ ወቅቲ ጀሚርካ ሲ ሎማዓንቲ ዝናብ ክሃርም ድዩ ኣይክሃርምኒ ሲ ናትና ቁፅፅር ናትና ፍቓድ ዝሓትት ኣይኮነን ወይ ኣብ ትሕቲ ቁፅፅርና ዘሎ ኣይኮነን ግን እንታይ ክትገብር ትኽእል ኢኻ ዝናብ ኣብ ዝሃረመሉ ግዜ ሲ እቲ ዝናብ ምስ ሃረመሲ ግራትካ ዲኻ ክፅሂ ዋላ ግራት ሓሪስካ ዲኻ ክትብል ወይሲ ቦቲ ዝናብ ጌርካ ዲኻ ካልእ ነገራት ክተፍሪ ናይ ምጥቃም ዕድል ኣብኡ ፍሪ ዊል ዘለካ ኮይኑ ይስምዓኒ ከምዚ ሕጂ ናይ ኦሾ ሓንቲ ኣብነት ኣምፂዋ ነይሩ ኢንድያዊ ኦሾ ማለት እየ ኦሾ ሕጂ እንታይ ነይሩ ዝኾነ ይኹን ህቦቡላ ብመኪና ጌርካ ዲኻ ዋላ እንዳተጓዓዝካ ከለካ ሓደ ብርቱዕ ህቦቡላስ ክመፅእ ይኽእል እዩ ሕጂ እቲ ብርቱዕ ህቦቡላ ምምፃእን ዘይምምፃእን ናትካ ፍሪ ዊል ኣይኮነን መፅኡ ሎ እቲ ህቦቡላ ግን ኣበይ ፍሪ ዊል ኣለካ ይብል ነይሩ ኦሾ እቲ ህቦቡላ ሲ ህቦቡላ ምስ መፀሲ ኦኬ ህቦቡላ መፅኡ ለልካ ዲኻ ኮፍ ኢልካ ረጊእካ ክትሕልፎ ወይስ ጎኒ ጎኒ ወይ ማዕረ ማዕረ እቲ ህቦቡላ ኢኻ ንስኻ ምስኡ ክትሕንበብ ናትካ ፍቓድ እዩ ናትካ ውሳነ እዩ ሶ ኣነ እንታይ ኢለ ይኣምን እየ ዝበዝሕ ነገራት ካብ ቁፅፅር ወዲ ሰብ ወፃኢ እዮም ወይ ካብዚ ፍጡር ኢልናዮ ዘለና ሲ ካብኡ ወፃኢ እዮም ዝበዝሑ ነገራት ግን ኣብ ገለገለ ክትሪኦም ከለኻ ከምዚ ክሓስብ መምህር ክሓስብ ክትብለ ፀንሓኻ ዶኽ ፍቓድ ናትና ኸ ኣለዎ እምበር ናትና ነገር ይሕወሶ እዩ ኢልካ ተኣምን ኮይኑ ይስምዓኒ ሶ ሕጂ ኣብቲ ክልቲኡ ዝተዋሰበ ኮይኑ ይስምዓኒ ዝበልከያ ከምዚ ናይ ኢማኑኤል ካንት ነቲ ርትዓውነትን ተመኩሮኣውነትን ከጠቓልሎ ዝፈተነ ወይ ከጣምሮ ዝፈተነ ገለ ኣብዚኣ እውን ከምኡ ኮይኑ ይስምዓኒ ንዓይ ኣብ ዝበዝሕ ነገራት ዋላ ኣይንቋፃፀሮም ኣብ ዝተወሰነ ነገራት ግን ንሕና ንምግባር ተኽእሎ ዘለና ኮይኑ ይስምዓኒ ሕጂ ንኣብነት ኣብዚኣ ሲ ኣለኹ ኢለ ሓደ ነገር መደምደምታ ክህብ ይኽእል እየ ኣብዚኣ ሎ ምሸት ምሳኹም ተዘይህሉ ነይረ ክህሉ ተዘይመርፅ ነይረ ሲ ኣብ ካልእ መሃለኹ ነይረ ምናልባት ኣብ ቲክቶክ ላይፍ መሃለኹ ወይ እውን ምስ ስድራ ቤተይ ደው ኢለ እኮ ይዕልል መሃለኹ ነይረ ኢለ ብሓደ ወገን ክኣምን ንኽእል እየ ብካልእ ወገን ከዓ እዚ ፕላትፎርም እንተዘይዳለወለይ ነይሩ እውን እኮ ክህሉ ይምኽኣልኩ ነይረ እቲ ፕላትፎርም ክዳሎ ወይ ክህሉ ስለ ዝኽኣለ ሽዑ ኣነ ከዓ መጀመርታ ነቲ ነገር ክጥቀመሉ ክኢለ ሶ ሕጂ ንክጥቀመሉ ኣቐዲሙ እቲ ፕላትፎርም ተዳልዩ ብምፅንሑ እዩ ኦልሞስት 100% ናተይ ምርጫ ሲ ይኮነን ዲተርማይንድ እውን ኣለዎ ዋላ ኣብዚኣ ሕጂ ንጥቀመላ ዘለና ኣነ ከምዚኣ ትመስለኒ ብካልእ ኣንጎሎ ወይ ብካልእ ኩርናዕ ዝጥመሳሰብ ተልዩ ክሰምዖኻ ደስ ይብለኒ በቲ ኮይኑ በቲ ግን ሎማዓንቲ ብሉፅ ትምህርቲ ስለ ዘቕረብካልና መምህር ካሓሱ ቴንክ ዩ ኣይትጥፋኣና ከምዚኣ ጌርካ ድግም ተተብለና ኸ ገለ ዓይነት እንታይ ዳ ስቕስቕ ኢልና ወፂ መሰለኒ መምህር ምሽ አይ ቲንክ ሶ ወፂ ዲ ሓቀይ ወፂ መሰለኒ ጎሄድ ስጋ ኤርሜዮ ከለኻ ታሕተና መውርያ ኣብዚ መወዳእታ ስታይ ትብል ኣለኻ መሰ ከምዚ ተረዳእት ንሲ ሕጂ ኦኬ እዚ ተዳልዩ እዚ ግሩፕ ገለ ናይ ሎማዓንቲ ከዓ እንታይ ዝብል መፂካ ኣሎ እቲ ኖቲፊካሲዮን መፂካ ሎማዓንቲ ከምዚ ናይ ፊሎሶፊካል ዲስካሽን ኣሎ ክትኣት ዝደሊ ድኻ ዝብል ሓበሬታ ምስ መፀካ ከመፂኻ ሕጂ ኣብኡ መሪፅካ ከመፂኻ እምበር ተገዲድካ ይመፅኻን ማለት እዩ ሕጂ ኣብዚ ናፃ ምርጫ ዲኮንካን መሪፅካ ብኸመይ ኻ እዚ ስለ ዝተዳለወ መፅየት ዝብል ዘላ
ارمي اوكي تي حتى دقيم خلينا تصير مسلني انا ترى اوكي اوكي كم يتردى مسيلي كامي ويكاتي فري ويل ሙሉእ ናትካ ምርጫ ሕርያ እዩ ዝጠልምሽ ሓቂ ፍሪ ዊል ክበሃል እንድሕር ኮይኑሲ ናትካ ሙሉእ ምርጫ ኣለካ ብዘይ ዝኾነ ይኹን ሳልሳይ ኣካል ኣታውነት ሙሉእ ናትካ ሕርያ ክኸውን ከሎ ዳሕሚ ትግርኛ ንግበሮ ሕርያ ንበሎ ገለ ሕጂ ኣብዚ ተረኺብና ዘለና ኩላትና ቀዳማይ ነገር ክልቲኡ ኣሎ ኢለ ንከኣምን ዝገበረኒ ዝበልኩ ዋላት ዲተርማይንድ ዋላ ንኹን ብዝበዝሐ ክፋልና እንተተረዲእና እንተ ከይተረዳእና ብናትና ውሳነ ዝፍፀም ዋላ ይኩን ብዝበዝሑ ግን ኣብዚ ምህላውና በቲ ሓደ ወገን ፍሪ ዊል ኣሎ ኢሉ ንክሓስብ ዝገብረኒ ዝብለካ ዘለኹ ሲ ኣብዚ ኣሎ ምሸት ሕጂ ምሳኹም ዘለኹ ሲ ናተይ ምርጫ ስለ ዝኾነ እምበር ምርጫ እንተዘይከውን ነይሩስ ኣብ ካልእ መሃለኹ ነይረ ኢለ ንክኣምን ብዝተወሰነ መልክዑ ይገብረኒ እዩ ግን ከዓ ዕሚቕካ ተዳ ሓሲብካዮ ኸ ስለምንታይ የብዚኣ ዘለኹ ኢለ ተዳ ብለሲ እዚ ክንራኸበሉ ንኽእል ፕላትፎርም ኣቐዲሙ እንተዘይዳሎ ነይሩ ሲ ክንራኸብ መኽኣልና ነርና ዲና ኣብዚ ሕሰብ ሕጂ መጀመርታ ኢንተርኔት እንተዘይህሉ ነይሩ መሰረቱ ክንራኸብ ኣይመኽኣልና ነርና ኢንተርኔት ኣቐዲሙ ኣሎ ዲተርማይንድ ወይ ከዓ ዲተርማይንድ ማለት ኣቐዲሙ ዝተወሰነ ማለት እዩ ሕጂ ኢንተርኔት ኣቐዲሙ ኣሎ እነን ካልኣይ ነጥቢ ንምፃእ ኣብዚ ካልኣይ ነጥቢ እዚ ከዓ እንታይ ኣሎ እዚ ዙም ተዳሊሎ ክንራኸበሉ ንኽእል ዙም ተዳሊሎ ሳልሳይ ነጥቢ እንተደኣ መፂኻ ኸ እዚ ዙም ኢንተርኔት ኣሎ ዙም ኣሎ ን ሳልሳይ ነጥቢ እንድሕር መፂኻ ኸ ብጉሩብ ኣለና ዋላ ብቲ ጉሩብ ዘለናዮ ንገዛእ ነብስኻ ኤርሚ እዚ ክስታይ ኣዳሊኻ ናይ ዙም ሊንክ ኣዳሊኻ በታ ዙም ሎማ ሓንቲ ሰዲድካልና ኣለኻ which means ተራኺብና ኣለና ከምኡ ስለ ዝገበርካ ኣጋጣሚ ኮይኑ ንበሎ ሕጂ ንስኻ እታ ሊንክ እንተዘይትሰደልና ነርና ሕጂ እንተዘይትሰዳ ነርካ ቴሌፎን ከተበላሸ ድያ ዋላ ዝኾነ ኮይና ገለ ሕጂ ኣይምስተራኸብና ነርና which means ሕጂ እቲኦም ኣቐዲሞም ዝተወሰኑ ነገራት ነቲ ድሒሩ ዝመፅእ ነገራት ምንፃፍ እንዳንፀፍሉ እዮም ዝመፁ ዘለዉ 100% ፍሪ ዊል ስለ ዘለኒ የብዚ ተረኺበ ክትብል ምናልባት ነገራት ዕሚቕካ ትሪኦም የለኻ እምበር ኣይከኣልኒ ግን ከዓ ብኣንፃሩ ኣየናይ ከዓ ዘይከኣል 100% ዲተርማይንድ ጥራዮም ነገራት ናተይ ፍሪ ዊል ናተይ ናፃ ሕርያሲ የብለይን ክትብል ብኻልእ ኣንፃሩ ከዓ ዘይከኣል ኮይኑ ይስማዓን ምክንያቱ ኣብ ገለገለ ክፋል ናይ ሂወት ገለ ክስታይ ኣለና ገለ ናይ ምግባር ዓቕሚ ዘለና ኮይኑ ይስማዓኒ ዋላ ናይ መፍጣር ንበሎ ዋላ ኤቨር ዝኾነ ሓድሽ ነገር ናይ ምግባር ነገርሲ ዘለና ኮይኑ ይስማዓኒ ከምኡ እንተዘይንኸውን ነርናሲ ዋላ ባዮሎጂካዊ ነገራትናሲ ይቃየር ምሽ ናይ ወድ ሰብ ነገር ዘይቃየሩ ተልናዮም እትዮም ትንፋስ የብሎም እንብሎም ዘይሂወታውያን ንብሎም ከም በዓል ሓመድ እምኒ ገለ ምሽ ከምኦም ምኸና ነርና ከምኦም ክሳብ ዘይኮና ግን ዋላ ባዮሎጂካሊ ንቃየር ምዃና ዋላ ኣካላትና ይቃየር ይዓብይ ይኣርግ መንእሰይ ትኸውን ህፃን ትኸውን ገለገለ ምስ ሙሉእ ባዮሎጂካዊ ምቅያር ኣብ ግምት ዋላ እንተእቲኻያሲ ኣካላትና ይቃየር ተልዩሲ which means ገለ ነገር ናይ ምግባር ሓይሊ እውን ምስኡ ዘለና ኮይኑ ይስምዓኒ ብናተይ ዓይኒ ክሪኦ ከለኹ ቁርብ ሒዝካ ንክትከውን ሕጂ ተስፋ ገብር ሓፈሻዊ ከመይ ትሪኦ እስኻ ግን ናትካ ከለኻ በኒ ንዓኻ እንታይ መስለካ እዎ ኣነ እውን መብርያ ከምዚ ናትካ ተመሳሳሊ ዋላ እኳ ናትካ ቲንክ ኣብቲ ዲተርሚኒዝም ካ ሞር ፀቅጥ መስለኒ ብከፊል ከዓ እቲ ፍሪ ዊል ህሉ ክኸውን ኣብቲ ናይ መወዳእታ እዚ ዓይነት ዋጋ ዝብዘላ ኣነ ዳርጋ ፍሪ ዊል ኣለና ኢለ ዝኣምን ዝበዝሐ ኦኬ ምናልባት እቲ ኣብ ኣድማስ ዘሎ ብዙሕ ነገር እንቋፃፀሮ ዘይንኽእል ልክዕ እንታይ ኣንተ ወይ ገልፆ ዝነበረ መምህር ማለት እዩ ንማፃፃና ከይተረፈሲ እቲ በቲ ብፍሪ ዊል ኣይኮናን መፂና ማለት እዩ ግን ኣብዚ ምድሪ ኩሉ ንነብሮ ናይ መዓልታዊ ሂወት ኣብ ቀፃሊ ውሳኔታት ኢና ንጓዓዝ ማለት እዩ ኣብዚ ቀፃሊ ውሳኔታት ከዓ እንዳመረፅና ኢና ንኸይድ ማለት እዩ እቲ እንዳመረፅና ክንከይድ ከለና ከዓ በቲ ፍሪ ዊል ጌርና ኢና ንመርፅ ማለት እዩ ያ ኣሎ እዩ ሓደ ግዜ ከዓ ዘይተቋፀሮ ዘይመረፅካዮ ነገር ከዓ እንደበድብ ዝብለካ ነገራት ኣሎ እዩ ግን መብዛሕትኡስ ከምኡ ኮይኑ ይስማዕኒ ኣነ እውን ኣብ ከምኡ ይኣምን ማለት እዩ ምናልባት ሕፅረት ርዲኢት እውን ክኸውን ይኽእል እዩ ንኣብነት ኣብ ቀሩብልካ ምሽ ኣብ ሓደ ጣውላ ቡን ድኻ ትሰቲ ሻሂ ቅብሉካ ቡን ክትመረፅ ትኽእል ወይ ሻሂ ክትመረፅ ትኽእል ማለት እዩ ግድነት ከዓ ዝብለካ የለን ማለት እዩ ሕጂ ንኣብነት 100 ሰባት ኣብዚ ግሩፕ ኣለና ኣብቲ ናይ ወሳብ ልዕሊ 100 ንኸውን ኣለና ኣብዚኣ ተረኺብና ዘለና ከዓ ኣብ 20 ይንሓልፍን ኢና ንምንታይ ኢና ኣብ 20 ዘይሓለፍና ተዳሪኻ እቲ 20 ኣብዚኣ ዘለና ስለዝመረፅና ኣብዚኣ ኣለና
ግድነት ነይሩ ተዝኸውን እተን ካልእ ምመፁ ነይሮም ማለት እዩ ንሶን ከዓ ምርጫኦም